سلام زخبركم تخاطاتلتي كما يصنعكم كما قصلتا زحالف كالاي معرف نعجخا ساسا معرف يسعب معرف سلسته بأتاتات حقوس هيوت حقي كوت سلسته حقوس هيوت نخنبر آوانتاو أتحساسبا أمعبل تفتو مويا سراح زولجي خانقرات كا ونن زلنا يعلم أب قلتوف حنبابة معباليا زلا مس ممسا مهزتات تكنولوجي هيوت كادي ليا بزوح حابريتاون بغللو كركب تغايليو كموتيتو بزوح حاسبات كاب زيرو تبقسهم بزوح غنزب كأكو كيلو مالو ولا لازي يخون مر حابريت السباو درجة حقوس جن إنان قلقلي مسيو መንግስታት ብቆጠባዊ ዕብየት እምበር ኣብ ቋዕቁስ ሕብረተሰብ ብዙሕ ግደ ክገብሩ ኣይረኣዩን። ንዝኾነ ነገር ዘቕምዎ ባእታታት ኣለዎ። ንመንግስቲ፣ ንሃገር፣ ንናይ ኩዕሶ እግሪ ጋንታ ኩሎም ዘቕምዎም ባእታታት ኣለዎም። ጉለት ናይ ሓደ ባእታ ንብሙሉእ ዝተረፈ ኣካል ትርጉም ከም ዘህልዎ እዩ ዝገብር። ናብ ሓጎስ እንተመፂና ከዓ ጉለት ናይ ሓደ ባእታ ንኹሉ ናይ ሓጎስ መንፈስካ እዩ ዝዘርጎ። ስለዚ ምልኣት ባእታታት ሓጎስ ምፍላጥ ኣገዳሲ እዩ። ኣብዚ ምዕራፍ ሕጉስ ህይወት ንኽነብር ክህልውካ ዘለዎም ባእታታት ክንርኢና። ኩሎም ባእታታት ሓጎስ ተማልኦም ዶ? ሓደ ግዜ ንሰባት ትርጉም ህይወት እንታይ ምዃኑ ድንግርግር ይብሎም እዩ። ገለ ገንዘብ ምእካብ ቀዳማይ ዕላማ ክሪእዎ ከለዉ ገለውን ብዙሕ ደረጃ ትምህርቲ ምዃኑ ይሓስቡ። ካልኦት እውን መዳልያ ምሽላም ይሓስብዎ። ውሕዳት ዘይኮኑ ከዓ ንሕብረተሰብ ምግልጋል ከም ቀዳማይ ዕላማ ይወስድዎ። እዞም ዝገለጽናዮምን ካልኦትን ግን ጌጋ ኣምር ዕላማ እዮም። ሓንቲ ነገር ኩሉ ሰብ ዝደልያ እንተሃልያ ትርጉም ዘለዎ ሕጉስ ህይወት እያ። ዕላማ ምህላው ንህይወት ብሓጎስ ክትነብራ የኽእለካ። ነብሲ ወከፍ ትፅዕሮ ሓጎስ ንምርካብ ክኸውን ኣለዎ። ግን ወላዳ ሓደ ባእቲ ሕጉስ ህይወት ጎዲልካ ከሎ ክትሕጎስ ይከኣል ድዩ? እስከ ዘምስዕቡ እንተታት ንርአዮም። ሓደ ንበልጽገ ኣወንታዊ ኣተሓሳስባ፣ ኣወንታዊ ልምዲ፣ እኹል ገንዘብ፣ ተፍክሮም ዓርከም ሓዙትን ቤተሰብን ኣለውኻ። ብሰንኪ ጉደት ጥዕናኻ ግን ነፍሲ ወከፍ ደቂቕ ኣብ ቃንዛይኻ ትሕልፋ። ክልተ ንበልውን ኣወንታዊ ኣተሓሳስባ፣ ኣወንታዊ ልምዲ፣ ተፍክሮም ፈተውትን ቤተሰብን ጥዑይ ነፍሲ ኣለካ። ይኹን እምበር ብሰንኪ ሕፅረት ገንዘብ ዘለቅሓካ ሰብ ለይትን መዓልትን ይድውለልካ ደቅኻ ናይ ትምህርቲ ክፍሊት ክትከፍለሎም ይጽበዩኻ። ሰለስተ ወይ ከዓ እኹል ገንዘብ፣ ኣወንታዊ ልምዲ፣ ጥዑይ ኣካላት፣ ጥዑይ ዝምድና ኣለካ። ኣተሓሳስባኻ ግን ኣሉታ ይኸውን። ኣርባዕተ ወይ ከዓ እኹል ገንዘብ፣ ሙሉእ ጥዕና፣ ጽቡቕ ዝምድና፣ ኣወንታዊ ኣተሓሳስባ ኣለካ ግን ከዓ ኣሉታዊ ልምዲ ይህልወካ። ኣበይናይ ካብዞም ዝተጠቕሱ ኣብነታት ሕጉስ ክትከውን ትኽእል? ኣብ ኩሉ ክትሕጎስ ኣይትኽእልን ኢኻ። ምክንያቱ ኩሎም ኣብነታት ሓደ ባእታ ጎዲልዎም ኣሎ። ሓጎስ ከዓ ሙሉእነት እዩ። ኩሎም ኣድለይቲ ባእታታት እንተሃልዮም ጥራይኻ ክትሕጎስ ትኽእል። እዞም ኣቐዲምና ዝረኣናዮም ኣብነታት ቁኑዕ ገምጋም ንኽህልወና ይሕጉዝና። ኣብ ህይወትና ብኸምዚ ስዕብ ክንፍትኖ ንኽእል ኢና። ዝተሕጉሰናን ዘይሕጉሰናን ዘበለ ኩሉ ኣብ ወረቐት ንፅሓፎ። እዚ ዋላ ንኣሽቱ ነገራት ይኹኑ። ንኣብነት ኣብ ገዛኹም ምስ ስድራኻ ጽቡቕ ግዜ ምሕላፍ፣ ምስ ዓርከም ሓዙት ምዕላል፣ ስራሕኻ ብመንፅር ዝመደብካዮ ግዜ ምዕማም፣ ሓደስቲ ሰባት ምርካብ፣ ሞራልካ ዘበረኹ ቪድዮታት ምርኣይ፣ ሙሉእ ጥዕና ምህላው ክኾኑ ይኽእሉ። ኣሉታውያን ነገራትካ ኣእምሮኻ ክትሕድስ ነፃ ግዜ ዘይምርካብ፣ ትሕቲ ዓቕምኻ ዝኾነ ስራሕ ምስራሕ፣ ዘዘናግዑኻ ዓርከም ሓዙት ምስኣን፣ ልዕሊ ዓቐን ምስራሕ ወይ እውን ሞት ናይ ፈታዊኻ ክኾኑ ይኽእሉ። ኣብ መወዳእታ ናይ ወርሒ ተመሊስካ ምስ ትግምግም እቶም ጽቡቕ ነገራት ኣዝዮም ብዙሓት እዮም። እቶም ኣሉታውያን ግን ውሑዳት እዮም። ይኹን እምበር ንብሙሉእ እቲ ጽቡቕ ናይቲ ኣወንታ ይድምስስዎ።
ሓንቲ ሕማቕ ወይ ኣሉታ ንኹሉ እቲ ጽቡቕ ነገር ደምሲሳ ንሓጎስካ ትዘርግ። ስለምንታይ ሚዛናዊ ህይወት? ሓጎስ ድምር ውፅኢት ትኾኖ ትሰርሖ ትውንኖ እዩ። እንታይ ግን ክትውንኖ ክትሰርሖ ክትኮኖ ዘለካ? ሓደ ክትኮኖ ዘለካ ኣወንታዊ ሓሳብ ጎደሎ ፍጥረት ምዃንካ ምቕባል፣ ካብ ፀገም ተገሊልካ ከም ዘይንበር ምርዳእ፣ ሰላም ኣእምሮ፣ ናይ ሓጎስ ልምዲ፣ ምስጋና ድግስ እዮም። ክልተ ክትውንኖም ወይ ክህልውኻ ዘለዎም ከዓ ጥዕና፣ ማሕበራዊ ዝምድና፣ ገንዘብ፣ ጥዑይ ኣከባቢ፣ ፍልጠት እዮም። ሰለስተ ኣብ መወዳእታ ከዓ ተፍቅሮ ሞያ ምስራሕ የድሊ። እዞም ዝተጠቐሱ ኣብ ስዕብ ነናቶም ምዕራፍ ሒዞም ክቐርቡ እዮም። ኣብ መጀመርያ ናይዚ ምዕራፍ ከም ዝረኣናዮ ሓጎስ ኣወንታዊ ኩነታት ኣእምሮ ምስ ዝህልወካ ተፍቅሮ ስራሕ ምስ ትሰርሕ ዘድልዩኻ ነገራት ምስ ትውንን እዩ ዝመጽእ። ሓደ ካብዞም ባእታታት ኣብ ዘይንብር ኩነታት እንተሃልዩ ክትሕጎስ ዝኸበደ ይኸውን። እዚ ግን ኩሎም ፍጹማት ወይ ሙሉኣት ክኾኑ ኣለዎም ማለት ኣይኮነን። ንኣብነት ኣብ ጽቡቕ ዝምድና ተለኻ ኩሉ ግዜ ምትሰብ ክትህሉ ኣለካ ማለት ኣይኮነን። ወይ ከዓ ተፍቅሮ ሞያ ስራሕ ክበሃል ከሎ ልዕሊ 15 ወይ 16 ሰዓታት ክትሰርሕ ኣለካ ማለት ኣይኮነን። ሕጉስ ንኽትከውን ሚዛናዊ ህይወት ክትህልወካ ኣለዎ። ሚዛናዊ ህይወት ማለት ከዓ ግዜኻ ንማሕበራዊ ቁጠባዊ ፍልጠት፣ ጥዕና፣ ዝምድና እናመቃላሕኻ ኣብ ሰማምዓካ ኣከባቢ ክትነብር ከለኻ እዩ። ሓቂ ንኹሎም ጽላታት ህይወት ብማዕረ ግዜ ክትህቦም ኣይከኣልን እዩ። ግን ከከም ኣድላይነቱ ግዜኻ ንኹሎም ጽላት ህይወት ከተባጽሕ ምግባር እዩ። ኣንጻራውነት ባእታታት ኣቐዲምና ሕጉስ ህይወት ክትነብር እንትኾንካ ባእታታት ሚዛናዊ ክትገብሮም ኣለካ ኢልና። እዚ ግን ኣብ ዕለታዊ ህይወትና ቀሊል ኮይኑ ኣይንረኽቦን። ብዙሕ ግዜ ሓደ ባእታ ሕጉስ ህይወት ኣወንታ ክኸውን ከሎ ብኣንጻሩ እቲ ካልእ ኣሉታዊ ይኸውን። ንኣብነት ኣታዊኻ ኣብ ዝዓብየሉ ኣዝዩ ጽቡቕ ስምዒት ይፈጥረልካ። ብዙሕ ሰዓታት ንኽሰርሕ እውን ትተባባዕ። እዚ ግን ኣብ ስድራኻ ፀገም እዩ ዝፈጥረልካ። ምክንያቱ ናይ ስድራ ግዜኻ ኣብ ስራሕ ክትሕልፍ ስለ ትጅምር። ካልእ እውን ኣዝዮም ዘሐጉሱ ስድራን ዓርኪ መሓዙትን ይህልውኻ። ብኣንጻሩ ግን ምሶም ከተሕልፎ ትኽእል ግዜ ትስእን። ሓደ ባእታ ኣወንታ ኣብ ዝኾነሉ እቲ ካልእ ብኣንጻሩ ናብ ኣሉታ ይወርድ። ነዞም ባእታታት ሕጉስ ህይወት ከመይ ጌርካ ሚዛኖም ተትሕዞም እምበር ኣተኩሮ ናይዛ መጽሓፍ ክኸውን እዩ።